መሓመድ፣ ደሓን ዶ? ሰላም፣ ሰላም እዩ። ከመይ ኣለኻ? ጽቡቕ፣ ጽቡቕ። እወ፣ ሚካኤል፣ ትማሊ እኳ ደዊለልካ ነይረ፣ ኣጋጣሚ ምሸት ደዊለልካ፣ ይቕሬታ፣ ብጣዕሚ ተሸጊረ ስለ ዝነበርኩ እየ ደዊለልካ። እኳዕ ሕጂ ጥራይ ተራኸብና እሞ። እወ፣ እንታይ መሲልካ ሚካኤል፣ ኣነ ብጣዕሚ ሽግር ኣለኒ። ኣብዚ ካምፕ፣ ኣብዚ ሃይም ካብ ዝመጽእ ዳርጋ 8 ወርሒ ኮይኑ ኣሎ፣ ግን ብጣዕሚ ተሸጊረ ኣለኹ። እቲ ናተይ ቤትሮየር ብጣዕሚ ንዓይ ተሃላሊኽኒ እዩ ዘሎ። በቃ እንታይ ከም ዝገበርኩ ኣነ ኣይፈልጥን፣ ግን ኣብ ኩሉ ነገር ይኣብየኒ፣ ኣብ ዝኾነ ነገር ህልኸይ ጥራይ ኮይኑ። ሕጂ ብጣዕሚ ምስኡ ክሰማማዕ ኣይከኣልኩን። እንደገና እውን እንታይ ከም ዝገብር እንድዒ፣ ኣነ ኣብ ዘይሸይጣነይ እውን ከእትወኒ ይኽእል እዩ ሰብ እዚ፣ በቃ ተሃላሊኽኒ እዩ ዘሎ። ካልኣይ ድማ እዞም ኣብዚ ዘለዉ ከኣ ኩላቶም ትሪኦም ኣለኻ፣ ካብ ዝተፈላለየ ዓዲ ዝመጹ ኣለዉ፣ ካብ ኣፍጋኒስታን፣ ካብ ሶማል፣ ካብ ዝተፈላለየ፣ ካብ ሶርያ፣ ምስዞም ኩሎም ድማ በቃ ክሰማማዕ ኣይከኣልኩን። ዋላ እቲ ባህሎም፣ ዋላ ኣብቲ ኣመጋግባ ገለመለ ብጣዕሚ ጸገም ኣለኒ። ሕጂ ኣነ በቃ ዓቕለይ ጸቢብኒ ምስቲ ኩሉ ዝነበርኩዎ ኣብዚ ሃይም እዚ በቃ ጭንቀት እዩ ገይሩለይ ዘሎ። ስለዚስ እንታይ እንተገበርኩ ይሓይሽ? ምኽንያቱ ንመን ክጠርዓሉ እየ? ኣነ እዚ ሰብኣይ እዚ ብጣዕሚ እዩ ተሃላሊኽኒ ዘሎ፣ እዚ ቤትሮየር ናተይ። እወ፣ እወ፣ እወ። እንታይ ድዩ መሲልካ መሓመድ፣ ኣነ ብድመስለኒ ማለትሲ፣ እዚ እትነብሮ ዘለኻ ወይ ከዓ እዚ ዝነብሮ ዘለኹ ኩልና ነይርና ኢና፣ ወይ ከዓ ኩልና ብኡ ኢና ሓሊፍና። ኣነ ንገዛ ርእሰይ ከምኡ ሽግራት ኣጋጥመኒ ነይሩ ብህይወት ማለት እዩ። ሓበራዊ ህይወት ስለ ዝኾነ፣ እዚ ህይወት እዚ መራ ከመይ ጌርካ ተጠንቂቕካ ክሳብቲ ውሳነ ድመጸካ ወይ ከዓ ክሳብቲ ንስኻ ፍሉይ ናትካ ገዛን ወይ ከዓ እቲ ናትካ ህይወት ካብቲ ሓበራዊ ህይወት ወፂእካ እቲ ናትካ ዝኾነ ህይወት ክሳብ ትገብር ብጣዕሚ ምጥንቃቕ ዘድሊ ግዜ እዩ ማለት እዩ። ምኽንያቱ ዝኾነ ነገራት ከምዚ ትብሎ ዝጸናሕካ ከጋጥም ይኽእል እዩ። ምስቲ ሓላፊ እንድሕር ተሓራሪቕካ፣ ንኣብነት እቲ ሓላፊ ብሕማቕ ክጥምተካ ይኽእል እዩ። ወይ ከዓ ምስቶም ካልኦት ዜጋ እንድሕር ኮይኖም ከምቲ ናትና ባህሪ የብሎም ንሳቶም፣ ንሕና ካልእ ካልቸር ኣለና፣ ካልእ ባህሊ ኣለና። እሳቶም እውን ናቶም ባህሊ ኣለዎም፣ ናቶም ካልቸር ኣለዎም። ኣብቲ ካልቸር ከዓ ስለ ንፈላለ፣ ደሓር ሰብ ምስ ሰብ ምንባር ማለት ኣተሓሳስባና ዝተፈላለየ ሓሳባት እዩ ዘለና። ኣተሓሳስባና በበይኑ እዩ። በዚ ምኽንያት እዚ ኣነ ብድመስለኒ ዝኾነ ጸገማት እንድሕር ኣልይካ ነቲ ሸፍ ናትካ ወይ ከዓ ነቲ ብትሮይ ትብሎ፣ ብትሮይ ማለት ኣላያ እዩ። ነቲ ኣላያ ትብሎ ትነግሮ። እንተዘይኮይኑ ከዓ ብዝኾነ ጸገማት ምስቶም መናብርትኻ ዘሎ ደለካ እንድሕር ኮይኑ እቲ ጸገማትካ ምስኡ ትዘራረቦ፣ ምስኡ ጸገም እንድሕር ኣልይካ ከዓ ብትሕትና ትሓትት ከመይ ጌርካ ንስኻ ምስቲ ጸገም ዘሎ ኣብ ጽቡቕ ኮንታክት ከም ትኣቱ ማለት እዩ። ወይ ከዓ ከመይ ጌርካ ንኡ ብሓጺሩ ክትስዕሮስ ክትክእል ኣለካ። ምኽንያቱ ክርድኣካ ንሕና ኣብዚ ስለ ዘለና ምስኡ ተሰማሚዕና ክንከይድ ኣለና በሃላይ እየ። እንድሕሪ በርቲዕካ እውን መሰል ኣለዎ ዝኾነ ሰብ ኣብ ልዕሊኡ ዘሎ ኣካል ንኽሓልፍ ሓቲትካ እውን ክትሓልፍ ትኽእል ኢኻ ማለት እዩ። ሕጂ ያ ብወገነይ ኣነ ብድመስለኒ ብሓጺሩ መራ እቲ ስምዒታትካ ክትቆጻጸሮ ክትክእል ኣለካ። ኣብ ደይ ናትካ ፈተነን ኣብ ደይ ናትካ ነገርን ከይትኣቱ። ደሓር ኣብ ደይ ናትካ ነገርን ፈተነን ሽግር እንድሕር ኣቲኻ እቲ ጸገም ይኸብድ ጥራሕ ስለ ዝኾነ ብዝተኻእለ መጠን ማለትሲ ክትጥንቀቕ ኣለካ በሃላይ እየ። ሚካኤል ሓወይ፣ ኩሉ እዚ ትብሎ ዘለኻ ሓቂ እንድዩ። ኣነ ብጣዕሚ እዩ ዘሕርቐኒ። ካብ ስምዒተይ ወጻኢ እየ ዝኸይድ። ሓደ ሓደ ግዜስ በቃ ዋላ ህሮሞ እዩ ከማን ድመጸኒ። ምኽንያቱ በቃ ናይ ህልኽ ጥራይ ዝገብሮ ምሳይ፣ ንኻልኦት ኩሉ ነገር እንዳፈቐደሎም ከሎ ንዓይ ግን ኣባይ በጺሑ እዩ ኩላ ነገር ዝኽልክለኒ። በቃ ኣሲርለይ ዘሎ እንድዒ እንታይ ከም ዝገብሮ። ሕጂ ግን ምናልባት ከም ዝበልካዮ ከዓ ክፍትን እንተኾይነ ከዓ ብኡ ከዓ ክፍትኖ እንተኾይነ እዩ እምበሪ እዞም ኣብዚ ዘለዉ ከዓ ኣይርድኡኻን እዮም። በቃ ዋላ ኣብቲ ዝምገበሉ ሰዓታት ግዜ ኣይትረክብ፣ ኩሉ ሕውስውስ ኣቢሎሞ ኸዱ። ዋላ ምስኡ ተተዛረብኩ ከዓ እስኻ ጥራይ ኢኻ ጌርካዮ ኢሉ ንዓይ እዩ ዝተሃላለኸኒ ዘሎ። ግን ከም ዝበልካዮ ተኾይኑ ከዓ ምናልባት ከዓ ብኡ ከዓ ክፍትኖ እየ እምበሪ ጠቕላላ ኣብይኒ እዩ ዘሎ። ስለዚ ምናልባት ከም ዝበልካዮ ከዓ ክፍትን እየ። እዋ፣ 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 ፈትን ንስኻ። ምኽንያቱ ምናልባት እንድሕሪ ከምኡታት እንድሕሪ ጌርካ ነንኣሽቱ ነገራት እዚ ግን ምናልባት ሓደ ለውጢ ክመጽእ ይኽእል እዩ። ደሓር ኩሉ ግዜ እቲ ኣካይዳና ንሕና ዋላ ባዕልና ኣብ ነብስና ሲ እቲ ጌጋታትና እቲ ኣብ ነብስና እንድሕሪ ጌጋታት እንድሕሪ ጌርና እቲ ጌጋታትና ክንርእዮ ኣለና እሞ ነቲ ጌጋታትና ዋላ ጌጋ ኣይንግበር፣ በቃ እቲ ኣካይዳና ክንቅይር ክንፍትን ኣለና። እንድሕሪ ቀይርና ጥራሕ ኢና እቲ ኣካይዳና ዋላ እቲ ሰብ እውን ደሓር ቁሩብ ነውሕ ክሓስብ ዝኽእል ማለት እዩ። በዚ ምኽንያት እዚ ኣነ ኣጆኻ በሃላይ እየ፣ ክትፍትን ኣለካ በሃላይ እየ ማለት እዩ። ብወገነይ ተስፋ ዘይምቑራፅ ጥራሕ ማለት እዩ። ሚካኤል፣ ሓንቲ ክሓተካ ግን፣ ወረቐተይ ግን ክኸልኣኒ ዶ ይኽእል? እዚ ወረቐተይ እዚ ናይ በርን ደንጉዩኒ ዘሎ እውን ብሰንኪ ናቱ ክኸውን ይኽእል እዩ። ምስኡ ምትሕሓዝ ኣለዎ ዶ ትብሎ? ኖ፣ ኣይመስለንን እዩ። ምኽንያቱ ጉዳይካ ዝምርምር በርን እዩ። ምስ በርን ደብፅሕ ነገር ኣይኮነን። እዚ ሓበራዊ ትነብረሉ ፀገማት ዝመፀ እዩ እምበር ምስቲ ናይ ኣዚል ዕቑባ ትሓቶ ዘለኻ ነገር ዝተኣሳሰር የብሉን ማለት እዩ። ኣነ ኩሉ ግዜ ፈርሕ፣ በቃ እሱ እውን ይኸውን ደንጉይዋ ዘሎ እዛ ወረቐተይ፣ በርከ ወረቐተይ ደንጉይኒ ዘሎስ፣ ዋላ ብሰንኩ እውን ክኸውን ይኽእል ኢለስ ይፈርሕ የብለካ፣ ኣብ ካልእ ህልኽ ከየእትወኒ። ኖ፣ ኖ፣ ማለትሲ ምስቲ ትነብረሉ ፀገማት ስለ ዝኾነ እዚ ናብ በርን ንኸብፅሖሲ ክእለት የብሉን በሃላይ እየ ኣነ። ዋላ እንድሕር ብፅሕዎ እውን እቲ ናይ ዕቑባኻ ዝሕተተካ ካልእ ኣርእስቲ እዩ፣ እዚ ከዓ ካልእ ኣርእስቲ ስለ ዝኾነ ሽግራዊ ወይ ከዓ እቲ ኩነታት ኣብዚ ዝፈጠሮ እዩ። ሕጂ እቲ ናይ ዕቑባ ምሕታትሲ ናይ ግድን ብኡ ክውሰንሲ ኣይክእልን እዩ በሃላይ እየ ኣነ። ፅቡቕ፣ ፅቡቕ። በቃ ሚካኤል ሓወይ የቐንየለይ። ብጣዕሚ እየ ዘመስግን። በቃ ከምዛ ዝበልካና ከዓ ክገብር እየ፣ በዚ ከዓ ክንፍትኖ። ኣጆኻ ጥራይ፣ ገንዘብካ፣ ገንዘብካ። ቻው መሓመድ፣ ኣጆኻ፣ ገንዘብካ።